ሓቢርካ ምስራሕ ሓደ ካብ ትውፊት ሕብረተሰብ ኤርትራ። ማእቶታዊ ንጥፈት ኪኖቲ ግብራዊ ዕማም ዝፈጥሮ ሓያል መንፈስ ስራሕ፣ ውህደት፣ ስኒትን ምትሕልላይን የዕቢ። ስለ ዝኾነ ኸኣ ኣብ ነፍሲ ወከፍ ኩርናዕ ናይዚ ሃገር ከም ሽም ንህቢ ብሓባር ይወፍር። ኣካለ መንፈሱ ብፍቕሪ ሰጢሙ ይዓዪ። ስራሕ ብርሃን እዩ። ስራሕ ኣካልን ኣእምሮን ኣብ ሓደ ኣስሚሩ ኣብ መቓን ግዜ ዝፈጥሮ ጉልበት ወይ ጸዓት ከኣ ዝያዳ ትርጉም ይህልዎ። እዚ ስለ ዝኾነ ኸኣ እዩ ወትሩ ሓያል ተበግሶን መንፈስ ዓያይነትን ብሕቡር መገዲ ዝንጸባረቕ። ተቐማጦ ዓዲ ቤት መኻ ኣብ ሓያለ ሕብረ ማእቶታዊ ንጥፈታት ይዋስኡ። ብዝወስድዎ ንቕሎን ስራሕ ብዓይነትን ብብዝሕን ዝግለጽ ዕማማት ውሑድ ኣይኮነን። ኣብ ዝሓለፉ ግዜያት ካብ ኣከባብያዊ ጽሬት፣ ምትካል ኣግራብ፣ ምድልዳል መገዲ ዝተበገሰ ግብራዊ ዕማም ኣብ ምትካል ዕኑድ ሓይሊ ኤሌክትሪክን ምዝርጋሕ መስመርን በጺሖም። ነዚ ስራሕ ከም ግምጃ ሓበራዊ ሃብቲ ይጥምትዎ። ኩሉ በብዝኽእሎን በብዓቕሙን ንምብርካት ይጽዕር። ከምኡ ክንዲ ዝኾነ ኸኣ ኣብቲ ብደረጃ በዓል መዚ ሓይሊ ኤሌክትሪክ ኤርትራ ዝካየድ ዘሎ ናይ ምዝርጋሕ ገመድ ሓይሊ ኤሌክትሪክ ደራኺ ኣበርክቶ ክገብሩ ይረኣዩ። ንኣሰራርሓ ናይቲ ኣብ 147 ዓድታት ዝካየድ ዘሎ ዝርጋሐ ሓይሊ ኤሌክትሪክን ሱታፌ ህዝብን ብሓፈሻ፣ ኣብ መሬት ጤሳ ዓዲ ቤት መኻእን ዓዲ ሰጉዶን ድማ ብፍላይ ኣመልኪቱ ገለ መብርሂ ንኽገብረልና ምስ ኣካያዲ ስራሕ ጨንፈር ቴክኒክን ትግባረን ፕሮጀክቲ ኣብ በዓል መዚ ሓይሊ ኤሌክትሪክ ኤርትራ ኢንጂነር ሄኖክ ኣሚነ ተዘራሪብና ነርና። ብሓፈሽኡ ከም ፕሮጀክት፣ ራብዓይ ገጽ ፕሮጀክት ምዝርጋሕ ኤሌክትሪሲቲ ኣብ ገጠራት ዝብል ኣለና። ካብ 2012 ጀሚሩ ክሳብ ሕጂ ዝኸይድ ዘሎ ማለት እዩ። እዚ ኣብ ሓሙሽተ ዞባታት ሃገርና ንልዕሊ 147 ዓድታት ኤሌክትሪክ ንምዕዳል ዝሰርሕ ዘሎ ፕሮጀክት እዩ። እዚ ፕሮጀክት ብፍላይ ከዓ ናይ ከባቢ ኣስመራ ንዛረብ ስለ ዘለና ሕጂ ኣብ ከባቢ ኣስመራ ልዕሊ 42 ዓድታት ድሮ ኣብዚ ዓመት እዚ ማለት እዩ ኤሌክትሪሲቲ ረኺቦም ተጠቀምቲ ኮይኖም ኣለዉ። ኣብ ቤት መኻእ ተሪና ካብ 3500 ገባሪ እዩ ኤሌክትሪክ ረኺቡ ዘሎ። ኣብ ዓዲ ሰጉዶ ተኸይና ካብ 3208 ነባሪ። ሕጂ እዚ ክንሪኦ ከለና ከባቢ 7000 ህዝቢ ኣብዚ ሽዱሽተ ሸውዓተ ወርሒ ኤሌክትሪሲቲ ረኺቡ ኣሎ። እቲ ህዝቢ ኣበርክቶኡ ግን ኣነ ከምዚ ኢለ ክገልጾ ይኽእል ልዕሊ ዓቕመይ እዩ። መብራህቲ ስለ ዝረኸብና ዓለምና ርኢና። ማለት ካብዚ ዝዓቢ ብርሃን እኮ የለን። እዚኣ ንባዕላ ብርሃን እያ፣ ዓባይ ብርሃን እያ እዚኣ። እወ፣ ካልእ ደኣ እንታይ እሞ ዋላ ሓንቲ፣ ግን እዚኣ ዓባይ ብርሃን እያ ንዓና። ዓባይ ብርሃን ስለ ዝኾነት ከኣ ልክዕ ትርእየኒ ኣለኻ። ዋላ ንስኻ እውን ክትገልጻ ትኽእል ኢኻ እኮ እንታይ ከም ዘለኹ። ኣብቲኣ ተትኸውን ግን ከምዚኣ ዶ ኢለ ምጸናሕኩኻ? ኣይምጸናሕኩን። ብርሃን እኮ ንባዕሉ ራህዋ እዩ። ብርሃን ንባዕሉ ራህዋ እዩ። ቀዳማይ ራህዋ እዩ እዚ ኣነ ዝብሎ። እምበርካ ሕሰቦ እሞ ሶላር ከይመላእኻያ ውዒልካ ምሸት ትጠፍኣካ። ንምሸቱ ሰዓት 8 ከይኮነ ከዓ ገፍገፍ ኢልካ ትድቅስ። ዊን ኣብ ፀሓይ ጌርካያ ከም ገለ ዘሊቓ ትውዕል ትመልእ ኣላ ኢኻ ትብል እስኻ። ገዲፍካያ ገፍገፍ። እዚ እዩ ነይሩ እቲ ህይወቱ። ሕጂ ግን መስገን ኣምላኽ ጥዕና ሂቡስ ዕድመ ሂቡስ ንኻልእ የርእየና ኸውን ኣባጅጎ እየ ዝብል ኣነ። ሕልፈት ኣይኮነን እንደ ክብሎ ድኽእል። ሕልፈት ኣይኮነን ማለት ሲ ሕሰቦ እሞኒ፣ ክረምቲ ኮይኑ ማይ ይመፀካ እሞ ምንዳድ ኣብየካ እንታይ ትኸውን? ዓቕልኻ ጸበካ ትገብራ ነገር ግን የላን። ፈቲኻ ጸሊእኻ ብድኾነ ጌርካ ኢኻ ከተንድዳ። ካልኣይ ከዓ ቆልዑ ከዓኒ ሕሰቦ ድኾነ ማዕኽና ዜና ዘይርእዩሉ ደይሰምዑሉ እንተ ደኣ ኮይኖም ዝተደፊኖም እዮም ዘለዉ እዞም ሰባት። ሕጂ ግን ኣነ ክብል ዶ ይኽእል ዓለምና ርኢና እየ ክብል ዝኽእል። ብሓጺሩስ ኣብ ብርሃን ኣቲና። እዚ ንባዕሉ ዓቢ ለውጢ እዩ ንዓና። ንምንታይ ከምዚ ነበርናን ከምዚ ክንርኢ ከለና ግን ብሕጂ እውን ካልእ ክንርኢ ተስፋ ኣለና። እወ፣ ክብርን መንጎስን ግን ንመንግስትና ብዓቢኡ፣ ካልኣይ ከኣ እዞም ሽማግሌታት። ኣነ ብዓቢኡ ሽማግለ ጥራሕ እየ ክብል ድኽእል። ሽማግሌታት ደኺሞም እዮም፣ ጽዒሮም እዮም። ሽመይ ስምረት ካሕሳ ይበሃል። እንድዒ ብጣዕሚ ኢና ተሓጒስና። እዛ ኤሌክትሪክ ምስ መጸሲ እዚ ገዛ ሰሪሕናዮስ ብዝተፈላለየ ብሶላር ብገለ ተጣቢብና ስጋዕ ሕጂ ጸኒሕና። መጎጎ ድሓነት ትገብር፣ ብዙሕ ነገር ሃልኪ ነይሩ። ጋዝ ንጥቀም። ጋዝ እውን እቲ እንጀርኡ ደስ ኣይብለካን እዩ። ፕላስ ጋዝ ትውድእ፣ ብዙሕ ትውድእ ገለ ብጣዕሚ። ሕጂ ግን ኤሌክትሪክና መፂልና በቃ ብጣዕሚ ተሓጒስና ኣለና። ካብ ኩሉ ከመስግኖም ዝደሊ ነዞም ኮሚቴ ለይትን መዓልትን ከይደቀሱ ከይተመስሑ ከይበሉ ጉያ ጉያ ኢሎም ማኪንኦም ነብሶም ኣብ ዘሎ ንብረት ኢሎም ከምፁ ነዛ ብርሃን እዚኣ ንኽህቡና ብዙሕ ተጓይዮም ንዖም ከመስግኖም ደሊ። ኣውራ ንበዓል ሄኖክ፣ በዓል ተስፋይ በርሀ ጋሩ ኩሎም በዓል እዮም። ቀንዲ ከዓ መንግስትና፣ መንግስትና ከዓኒ ነዚ ገዛ እዚ ስጋዕ ዝውዳእ ስጋዕ ስታይ ፀኒሑ፣ ሕጂ ግን ተጓዩ ኤሌክትሪክ ከእትወልና ኣሎ። መንግስትና ከዓ ከመስግኖ ደሊ። ከምዚ ናህናስ ንኩሎም ነቲ ብርሃን ደይረኸበ ኣብ ጸልማ ዘሎ እንተኾነ መንግስትና ኣዝዩ በሊሕ እዩ። ፈቆዶ ዓድታት ፈቆዶ በረኻን ክንደይ ሳይን ኩሉ ብርሃን ዘይብሉ ዓድስ የለን። ተመስገን። ሕጂ ንሕና ከዓ ግዜና ኣኺሉ ብርሃንና ኣውሊዕና ንየለ መጎጎና እንዳጥፋእኻ ከማን ሓይሊ ብርቱዕ እዩ። እንዳጥፋእኻ ኢኻ ትስንክት። ደቅና ብላፕቶፕ፣ ብትምህርቲ ብቴሌቭዥን ዝመሓላለፍ ከዓ ኣሎ ትምህርቲ ይመሃሩ። ምሸት ነፅንዕ እዚ ዝኾነ መደባት ቴሌቭዥን እንድሕር ተሓጒስና ንርኢ። ክዳውንቲ ቆልዑና ማሽንና ጌርና ንሓፅብ። ብጣዕሚ ርሂልና ኣሎ። ብጣዕሚ ተሓጒስና። ፍሮይን ተኽለ ሰንበት ትበሃል ነባሪት ቤት መኻ ዓዲ ማለት እዩ። ስጋ ሕጂ እኳ እዚ ብርሃን ቢልና ጸኒሑ ነይሩ እንድዩ። ሕጂ ግን እቲ ካብቲ ክወፂናስ ኣብ ጽሩይ ክዳን ተኸዲንና እሞ ኣብ ጽሩይ ገዛ ኮይንና ድሌትና ነብርህ፣ ድሌትና ንጥቀም፣ መጎጎና ብዘይትኪ ዓይንና ደኺሙ ከማን ብትኪ ብሕሱም ትክስ ደኺሙ ሕጂ ከማን። ሕጂ ግን ተመስገን ኣምላኽ ንብል። ቀዳማይ መንግስትና ደው በለልና፣ ዕድመን ጥዕና ንሃቦ። ብድሕሪኡ እዞም ኣሕዋትናን ደቅናን ኮሚቴ ልምዓት ብዓቢኡ እቶም እንዳ ኤሌክትሪክ ተጓይዮም ኣብዚ ዘብፅሑልና ብጣዕሚ እየ ዘመስግኖ። ከይመስገንኮ ክሓልፍ ኣይደልን እየ። ብፍላይ ነቲ ኢንጂነር ካብኡ ነዞም መንእሰያት ናይ ዓዲ ኮሚቴ ማለት እዩ ተጓይዮም ነብሶም ከይተገበዙ ላዕልን ታሕትን ኢሎም ከይደኸሙ ደኺምና ከይበሉ ኣብዚ ብርሃን ዘርእዮምና በቃ ብዘይ ቀልዓለም። ኣነ ባዕለይስ ብትክስ ዓይነይ ዓዊሩ ብለካ ኣለኹ። ደኺሙ ዓይነይ ምርኣይ ስኢነ። እስካ ኦኬለ ተኣዚዝኒ ብትኪ ብሕሱም ትኪ። ሕጂ ግን ካብቲ ትኪ ተሰጋጊረስ ኣብዚ ብርሃን እዚ በፂሕስ ትኪ ይብሉ እሞ ምስ ፅሩይ ክዳን እዩ ኣብ ድላይ ቀይረ ዝወፃሉ እንዳኣጎድኩ ተመስገን የመስግኖን ጎይታ። ልዕሊኡ እሞ እንታይ ልዕሊ እዚ እሞ እንታይ እየ ከመስግን መግለፂ የብሉን። ብዛዕባ እዚ ናይ ብርሃን ዝዝረብ ዘሎ ብርሃን ግደፍ ሰብ ጭምብላሊዕ እዩ እንደላ ትመፆ ጉዳይ ስለ ዝኾነ ብዛዕባ ብርሃን ብዙሕ ክንዛረቦ ንኽእል ነገራት፣ ብዙሕ ዝርዝራት ስለ ዘሎ ኣብኡ ክንኣቱ ይንደልን ኢና። እቲ ቀንዲ ከዛርበና ክእል ዘሎ እዚ ተረኺቡ ዘሎ ብርሃን እቲ መንግስቲ ፈቒዱ እቶም ሽማግለ ከዓ ንዑ ስዒቦም እቲ ህዝቢ ከዓ መበገሲ ኮይኑ እቲ ስራሕ ተዋሂዱ ስለ ዝኸደ ኣብዚ ደረጃ እዚ በፂሕና ኣለና። ስለዚ እቲ ስራሕ እኮ፣ ዝያዳ እቲ መንግስቲ እቲ ናትና ፀገም ብምርኣይ ነቲ ጉዳይ ፈቲሑ እቶም ሽማግለ ስዒቦም እቲ ህዝቢ እውን ብደረጃ ማእቶት ድዩ ብደረጃ ካልእ ድዩ ከማን እቲ ህዝቢ ተሓባባሪ ነይሩ። ስለዚ እቲ ቀንዲ ክብሎ ደልየ ዘለኹ እኮ ኣብዚ መፅአ ተዛረባ ኣይነበረንን። ምክንያቱ ብዓብዪ እቲ መንግስቲ ገይርዎ እቶም ኮሚቴ ከዓ ተጓየምሉ። ኣብ ባህልና ግን ነቐፌታ ንፍሰ ነቐፌታ እምበር መጎሰ ንፍሰ መጎሰ ስለ ዘየለ ነቶም ሽማግለታት ከዓ ክምግሶም ደሊ እምበር እቲ መጎሰ ነይሩ ተትኸውን ከም ባህሊ ኣብ ኤርትራ ፅቡቕ ነይሩ። ባዕሎም ሰሪሖሞ ባዕሎም ከዓ፣ ምተመገሱ ስለ ዘይነበረ ግን ንሕና እቲ ስራሕ እቲ ኣገባብ ኩሉ ስለ ዝረኣናዮ ናይ ብሓቂ ነመስግን። ከም ውልቀ ኣነ ኣብቲ ባይታ ኮይነ ከም ተጠቃሚ ክሪኦ ከለኹ ከዓኒ እሶም ዝገበርዎ ዋላ እቲ መንግስቲ ዝገበሮ ብዓብዪ ዋላ ተሃለዎ እሶም ዝገበሮ ከዓ ምስ ናይ ፓሎ ፀገማት ዝነበረ ብርሑቕ ዘሎ ብቐረባ ዘሎ ሓደ ዓይነት ውህደት ገይሩ ሓደ ዓይነት ክፍሊት ገይሮም ማሕበራዊ ስራሕ ስለ ዘካይዱ ፈልየ ከመስግኖም ይደሊ። ጸዓት ካብቲ ብደረጃ ሃገር ሓያል ጻዕሪ ዝካየድ ዘሎ ጽላት እዩ። ነዊሕ ዓመታት ዘገልገለ ኣብ ምቕያር፣ ተወሰኽቲ ምንጪ ጸዓት ኣብ ምትእታው ዘየባትቕ ስራሕ ይካየድ ኣሎ። ካብ ዝሓለፉ ዓመታት ጀሚሩ ሓያለ ስራሕ ይካየድ ከም ዘሎ ዝሓበረ ኢንጂነር ሄኖክ፣ ነቲ ዘጋጥም ምቁራጽ ሓይሊ ኤሌክትሪክ ኣመልኪቱ እውን ከም ዝስዕብ ክብል እዩ ኢንጂነር ሄኖክ ዘብርህ። ነቲ ስራሕ ክንግምግሞ ተኾይና፣ ኣስመራ ንባዕላ፣ መብዛሕትኡ ግዜ ድሮ ኣውደ ዓመትን ኣውደ ዓመትን ኣብ ዝተፈላለየ ግዜ ጽዕነት ኣብ ዝበዝሓሉ ግዜ ናይ ምጥፋእ ባህሪ ዘለዎ ዲስትሪቢሽን ስራሕ ወይ፣ ናይ ዲስትሪቢሽን ኔትወርክ እዩ ዘለና፣ ናይቲ መስመር ማለት እዩ። ሕጂ፣ ናይ ኣስመራ ዓብዪ ፕሮጀክት ነይሩ ኣብ 2008 9 ንዳግመ ምሕዳስ ናይ ኣስመራ ዝተታሕዘ ፕሮጀክት ክሳብ ሕጂ ፋይናላይዝ ኣይኮነ፣ ኣይተወደአን ኣሎ። ኣስመራ ክንሪኣ ከለና ሕጂ ኣብ ገዛና ዘሎ ነገራት እዩ ዘሎ። መብዛሕትኡ ግዜ ብሰንኪ ፓወር ፕላንት ናይቲ ናና ጸዓት ደይኮነሲ፣ ብሰንኪ ናይቲ መስመር ሕመቕ፣ ናይቲ ዝርጋሐ ናቱ ኤሌክትሪክ ዝጠፍኣና በዝሕ። እዚ ሕጂ ኣብዚ ፕሮጀክት ጌርናዮ ዘለና ስራሓት ግን፣ ኣብ ቤት መኻ ዝተሰርሐ ስራሕ ተሪእናዮ ሕጂ፣ ካብ ቤት መኻ ናብ ቤት መኻ ኢና ብዙሕ ስራሕ ሰሪሕናዮ። ስለምንታይ ኣብቲ ፕሮጀክት መጀመርታ መጽናዕቲ ክንገብር ከለና ኣብ ባይታ ከይድና ምስ ረኣናዮ ኣብ ኣርባዕተ ዞን ተመቕለ እዩ ዘለዎም እቲ ጤሳ ናይ ቤት መኻ። ሕጂ እቶም ዞን 3ን ዞን 4ን ገለ ክፋል ናይ ዞን 2ን ከኣ ብዝኾነ ስራሕ ንብረት፣ ብዙሕ ንብረት ዘየድልዮ ካብቲ ከባቢ ናይቲ ቤት መኻ ንዓዲ ሰጉዶን ምቅያራት ብምግባር ጥራይ ናይ ኤሌክትሪክ ከም ልቦም ፈሊጥና ኣብቲ ቀዳማይ መዓልቲ ማለት እዩ። እቲ ብዓብዪ ዞን 1ን ዞን 2ን ዘሎ እቲ ማእኸላይ ቦታ ኸኣ ኣዝዩ ገዚፍ ስራሕ ምዃኑ ኣሚንናሉ። ነቲአን ግን ንጽባሕ ኢና ስራሕ ጀሚርና ኤሌክትሪክ ንቦም ማለት እዩ። ኣብቲ ከባቢ ሆስፒታል፣ እቲ ከባቢ ዓዲ ሰጉዶ፣ በቲ ላዕሊ ኸኣ ቤት መኻ ዘለዎ ዞን 2 ማለት እዩ። ሕጂ እቲ ማእኸላይ ዓዲ ግን እቲ ጤሳ ማለት እዩ። ንዑ ንምስራሕ ግን ከቢድ ስራሕ ምዃኑ ስለ ዝኣመንና ነቲ ማእከላይ ዓዲ ቤት መኻ ዝበሃል ከኣ ክንፍትሾ ፈቲና ማለት እዩ። ስለምንታይ ቤት መኻ ሓደ ቤት መኻ ስለ ዝኾነ ማለት እዩ። ሕጂ ነቲ ቤት መኻ ውሽጢ ምስ ዓዲ ምስ ረኣናዮ ግን ሓንቲ ካንሸሎ ትርኢ እሞ እዛ ካንሸሎ ሓደ ሰብ እዩ ዝነብራ ወይ ክልተ ስድራ ቤት ኢኻ ኢልካ ትሓስብ። እታ ካንሸሎ ምስ ከፈትካያ ግን ልዕሊ 20 ሰባት፣ ልዕሊ 20 ቆጸርቲ ዘለዎ ስራሕ ኢኻ ትርኢ ኣብቲ ውሽጢ። እዚ መስመር ከኣ ኣዝዩ ተኣፋፊ፣ ሓደገኛ ንህዝቢ ነባሪ ዝኾን ከኣ ከም መስጥሒ ክዳን እቲ ኤሌክትሪክ ናህና ነቲ ህዝቢ ተሓዋዊሱ ምስ ረኣኻ ብጣዕሚ ሓደገኛ ምዃኑ ርኢናዮ ማለት እዩ። ሕጂ ነዚ እንታይ ኢና ደሊና? ነዚ ከባቢ ቤት መኻ ዳግመ ምሕዳስ ጌርካ ነቲ ጤሳ ከኣ ማዕረ ማዕሪኡ ካብኡ ዝርከብ ንብረት ከኣ ንምስራሕ ከኣ ከም መደብ ሒዝናዮ ማለት እዩ። ከመይ ከነመሓይሾ ንኽእል? ሓደ ማእከላይ ቦታ መሪጽና ከኣ ትራንስፎርመር ሃውስ፣ ገዛ ናይቲ ትራንስፎርመር ብምስራሕ ከኣ ብምሉእ እቲ ከባቢ ካብኡን ናብኡን ማለት እዩ ዳግም መጽናዕቲ ምግባር ከኣ ኣመሓይሽናዮ። ካብኡ ዝተላዕለ ንብረት እዩ ሽዑ ነቲ ንብረት የለን ዝበሃል ጤሳ ከኣ ንብረት ክረክብ ክኢሉ ማለት እዩ። ሕጂ ክልቲኡ ተታሒዙ ዝኸይድ ስራሕ እዩ ነይሩ። ናይ ክልቲኡ ነቲ ኮሚቴ ኣለዎም፣ ነቲኦም ከኣ ናቶም ኮሚቴ ኣለዎም። ንክልቲኦም ግን ተወሃሂዶም ብምስራሕ ከኣ እቲ ዝዓበየ ስራሕ ሰሪሖም ማለት እዩ። ሞያ ዓቕሚ ምስሳን ብሕልፊ ድማ ኣብ መንእሰይ ዘተኮረ ናይ ህንጸት ወፍሪ ብሎምን ጽባሕን እዩ ዝግለጽ። መንእሰያት ተምሃሮ ማእከላት ቴክኒክ ኣብ ነፍሲ ወከፍ ጽላት ናይዛ ሃገር ዘካይድዎ ዘለዉ ስራሕ ግብራዊ ውጽኢት ዝምስክሮ እዩ። እቶም ኣብ ምዝርጋሕ መስመር ኤሌክትሪክ ተዋፊሮም ዝርከቡ መንእሰያት ድማ ጽቡቕ ኣብነት ናይ ኩሎም እቶም መንእሰያት እዩ። ነዚ ሓቂ እዚ ብዝምልከት ካብ ብልሳኖም ብመሰኻኽር ብኸምዚ ዝስዕብ ይውከል። ተመሪጽና፣ ብዝሃበና ሓላፍነት እቲ ዓዲ ክንጓየ ጸኒሕና። መንግስቲ ከኣ ሰሚዕና፣ ነዚ ጉዳይ እዚ ክውን ክኸውን ክኢሉ። ብፍላይ ግን ኣብ እንዳ ሓይሊ ኤሌክትሪክ ናይ ብሓቂ ምስጋና ይግብኦም። ምሉእ ሓይሊ ኤሌክትሪክ፣ ብፍላይ ግን እቶም መንእሰያት ኣብኡ ዘለዉ፣ ከም ሓላፊ ኮይኑ ኢንጂነር ሄኖክ፣ ከምኡ እውን በዓል ዮናስ፣ ንእሶም ዝመርሕዎ፣ ነዚ ነገር እዚ ኣብ ዓመት፣ ኣብ 2 ዓመት ደይውዳእ፣ ኣብ ውሽጢ 3 4 ወርሒ ክውድእዎ ክኢሎም። ሕጂ እቲ መስተርሆት እንተሪእኻዮ፣ ናይ ብሓቂ ንቆልዑ ቀንዲ ኸኣ ነዴታት እዩ። ብኢደን ሓጽባ ነይረን። ናብ ማሽን ቀይረን ብማሽን ሓጽባ ኣለዋ። መጎጎ ኣብ ትኪ ዒግ እንዳበላ እየን ዝስንክታ ነይረን። ሕጂ ኸኣ ቅያር ኮይኑ ኸኣ ክዳነን ቀይረን ከኣ ነዚ ንበልዖ ዘለና እንጀራ ኸኣ ክዳነን ቀይረን ሰንኪተን ከኣ የቕርባልና። ቆልዑ ኸኣ እቲ ድደለይዎ ትምህርቲ ድዩ፣ እቲ ድደለይዎ ናይ እንታይ ድበሃል፣ እዚ ምስዚ ዓለም በጺሕዎ ደሎ ኩሉ ነገራት ክጥቀሙ ክኢሎም። ኣብዚ ናይ ተገይሩ ዘሎ ብኣፍካ ዘይኮንካሲ ብመሬት ባዕሉ እዩ ዝዛረብ ዘሎ። ናይ ብሓቂ ኣደናቂ ስራሕ ኢና ሰሪሕና። እቲ ስራሕ ተሰሪሑ ዘሎ ከዓ ብዘረባ ዘይኮንካስ ብግብሪ ክትሪኦ ከለኻ፣ ሃይ ቴንሽኑ፣ ሎው ቴንሽኑ ክትሪኦ ከለኻ ከቢድ ስራሕ እዩ ተሰሪሑ። ስለዚ እቲ ስራሕ ሲ ነቲ ጤሳ ርችት ዘይነበሮ ናብ ከተማ እዩ ቀይርዎ ማለት እዩ። ናይ ብሓቂ ከተማ ኣስመራስ ተደሚራ፣ ምስ ከተማ ኣስመራስ ተደሚራ ማለት እዩ እቲኣ ጤሳ ቤት መኻ ማለት እዩ። ስለዚ ኩሉ ሻዕ ክንሪኦ ከለና፣ እቲ ሓድነት ናይቲ ህዝቢ፣ ሓድነት ናይ ኮሚቴ፣ ናይ ብሓቂ፣ ኣነ ኮሚቴ ደኣ ኹን ደኣ እምበር፣ እቲ ኮሚቴ ዝገብሮ ዝነበረ ኣብቲ ኣኼባታቱ ይኹን፣ ቀጻሊ ርክባቱ ሓድነት እዩ። እቲ ሓድነት እዩ ናይ ብሓቂ ኣብ ደረጃ እዚ ብጽሕና እየ ድብል ኣነ። ልክዕ ኸኣ እቲ ሓድነትና ኸኣ ኣብ መሬት ተዛሪብና፣ ኣዝዩ ዝድነቕ እዩ ማለት እዩ እቲ ስራሕ ተሰሪሑ ዘሎ። ካልእ እቲ ብዓብዩ እቲ ንኡስ ዞባ ጸጸራት፣ ምምሕዳር ናይ ቤት መኻ፣ ናይ ዝባን ቦዲ ተሓባቢርና ኢና ኣብዚ ደረጃ በጺሕና። ክምስገኑ ዝግብኦ ምምሕዳር ከባቢ ጸጸራት ናይ ብሓቂ ክምስገን ዝግብኦ ኣመሓዳሪት ክነመስግና በዚ ኣጋጣሚ፣ ከምኡ እውን ምምሕዳር ከባቢ ቤት መኻ ናይ ዝባን ቦዲ እውን ኣዚና ኢና ነመስግነን። መሓውር ናተን መራሕቲ ጉጅለታት ከማን ብጣዕሚ ኢና ነመስግነን። ተልእኾን ዝፈጸማ ሰባት እየን። ናይ ብሓቂ ክትሪአን ከለኻ፣ ከይረብረባ መሓውር መንግስቲ ምዃነን ኣሚነን፣ ኣብቲ ጎስጓስን ኣብቲ ስራሕን ኢደን ኣንቢረን እየን። ኣነ ብጣዕሚ እየ ከመስግነን ደሊ። ንሕና ጥራይ ኣይኮናን ክንምስገን ዘለና፣ እሰን እውን ክምስገና ኣለወን ማለት እዩ። እቲ ዓወት ከኣ እሱ እዩ። ተደሚሩ ናይ ሓባር ስራሕ ሰሪሕና። መንግስቲ ከኣ ንልምዓት ዕድል ስለ ዝሃበና፣ ምስቲ 20/20 ናይ ልምዓት ዝብሎ መንግስቲ ሓደ መርኣያ እዩ እየ ድብል ኣነ ማለት እዩ። ውዳቤ ምስጢር ዓወት ምዃኑ ታሪኽ ዓለምና ብሓፈሻ፣ ታሪኽ ህዝቢ ኤርትራ ድማ ብፍላይ ኣጸቢቑ ዝምስክሮ ሓቂ እዩ። ውዳቤ ሰብኣውን ነገራውን ትሕዝቶታት ብኣድማዒ ዓቕሚ ንምጥቃም ዝሕግዝ ኣገባብ እዩ። ተቐማጦ ዓዲ ቤት መኻ ኣብ ሓፈሻዊ ንጥፈታት ይኹን ኣብ ምዝርጋሕ መስመር ሓይሊ ኤሌክትሪክ ከኣ ብፍላይ ዘርእይዎ ውሁድ ስራሕ ብግዜን ጉልበትን ኣድማዒ ምንባሩ እቶም ኮሚቴ ልምዓት ይምስክሩ። ኣበርክቶ ዓዲ ብጣዕሚ ኮማዊ ስረት ስለ ደሎ፣ ብምምሕዳር ዞባ ድዩ፣ ብምምሕዳር ጭቃ ዓዲ ድዩ፣ ከባቢ ጤሳ ድዩ፣ እዚ ብምሉእ እዚ ናይ ብሓቂ ኮማዊ ሰረት ኣለዎ። ከምኡ ስለ ዝኾነ ኸኣ እዩ ንሕና ብዝጸዋዕናዮም፣ ጥብ ኢሎም ድሓተትናዮም፣ ብንዋት ኮነ፣ ብጉልበት ኮነ፣ ብገንዘብ ኮነ፣ ደኣኽለና፣ ብፍላይ ኣብ እዚ ጤሳ ዝርከቡ ሰብ ርእሰ ማል ክበሎም እኽእል እየ፣ ንሳቶም ንገበሩልና ሓገዝ ናይ ብሓቂ ንቕድሚት ኣበርቲዕናን ደፊእናን እዩ። ሳላኦምን ሳላ ሙሉእ ህዝቢ ቤት መኻን ህዝቢ ጤሳን ተቐማጥ ጤሳን ብምሉእ ኸኣ ኣብዚ ክበጽሕ ክኢሉ። ብዝኾነ ግን ሕጂ እቲ ክበሃል ዝከኣል መብራህቲ ልዕሊ ኩሉ ስለ ዝኾነ ንሕና ብዙሕ ክዛረብ ከማን ክስታይ ኣይገብርን እየ። ብዝኾነ ግን እቲ ቦታ እቲ ተሰሪቱ ደሎ ርኢኻ ህያው እዩ። ሓባራዊ ስራሕ ሓደ ካብ ብሉጽ ማሕበራዊ ያታ ሕብረተሰብ ኤርትራ እዩ። ተቐማጦ ዓዲ ቤት መኻ ከባቢኦም ብምልዋጥ፣ መነባብሮኦም ንምምሕያሽን ዓይነት ህይወቶም ንምቕያርን ኮማዊ ማእቶት ብምክያድ ኣበርቲዖም ኣብ ምስራሕ ይርከቡ። ብሓባር ንናይ ሓባር ሽቶ ንምውቃዕ ብመን ሕራይ ይዓዩ። ኢድን ጓንትን ኮይኖም ሰሚሮም ዝተሓንጸጸ መደብ ስራሕ ይፍጽሙ። እቲ ገንዘብ እንዲ ሓደ ስፓይናል ገንዘብ እዩ። እዚ ስፓይናል ገንዘብ ካብ ኮነ ግን ገንዘብ ክእከብ ተኻኢሉ እዩ። እዚ ገንዘብ እዚ ቶታሊ ስጋዕ መወዳእታ ከድለየካ ተኻይኑ ኣባቭ 3 ሚልዮን። ነዚ ሒዝና ኸኣ ኢና ተበጊስና፣ ነዚ ኣብ ግምት እእቲና ኢና ተበጊስና። ኣቐዲምና ኣብ ወረቐትና ስለ ዘጻፈፍና ኢና ተበጊስና። እዚ 3 ሚልዮን እዚ ሃፍ ኦፍ 3 ሚልዮን እዚ እንድሕር ሒዝና ምስ ተበገስና፣ ሒዝና እኳ ተለይኮንና ፍርቂ ሒዝና ግን ተበጊስና ኢና። ምኽንያቱ ንመንግስትና ኣሚንና። እዚ ብገንዘባዊ ዝስራሕ እዩ። ካልእ ብወፈራ እተሰርሐ፣ ብምንሕራይ ዝተሰርሐ፣ እሱ ኸኣ ንበይኑ ብጉልበት ተታሒዙ ኣሎ። ኣብዚ ዝወፈረ ኣርባዕተ መዓልቲ ወፈራዊ ስራሕ፣ ዓብዪ ወፈራዊ ስራሕ ካብ ንጎ ሰዓት 7 ስጋዕ ድሕሪ ቀትሪ ሰዓት 4 እውን ተሰሪሑ። ኣብ ነፍሲ ወከፍ መዓልቲ ካብ 90 ስጋዕ 100 ሰብ ዝወዓለሉ ግዜ ኣሎ። እዚ እውን ኣብ ገንዘብ ክትቅይሮ ጸገም የብሉን፣ ይርከብ ኣሎ። ስለዚ ዝሓለፈ ሽግር፣ ዝሓለፈ ጸገም፣ ኣብዚ ዝነበረ ጸገም ብሕልፊ ኣብ ኣዴታትናን ኣብ ደቂ ኣንስትዮ ብፍላይ ዝነበረ ኣብ ናይ ጸዓት ኣዝዩ ደሸግር እዩ ነይሩ። ብዕንጨይቲ ኢኮኖሚካሊ ድዩ፣ ኣብ ጥዕና ድዩ፣ ኣብ ኣሳልጦ ድዩ፣ ብጣዕሚ ሕማቕ ኩነታት እዩ ሓሊፉ። ሕጂ ግን ምስቲ መንግስቲ ገይርልና ዘሎ ስራሕ፣ ምስቲ ኮሚቴ ላዕልን ታሕትን ምስኡ ተራጊቡ ዝገበሮ ስራሕ፣ መላእ ኣብዚ ራህዋ እዚ በጺሑ ኣሎ። ብጣዕሚ ኸኣ ንመንግስትናን ንህዝብና ከባቢናን ከኣ ነመስግን። ሕራይ ጀሜትራ፣ ናይ መጻኢ መደባትኩም ከ እንታይ እንታይ ዘጠቓልል ክኸውን እዩ? እዚ ኣብዚ ደብቅዐ ኣይኮነን፣ ገና ተበጊሱ እምበር ኣይተወደአን። ምኽንያቱ እዚ ቦታ እዚ ማይ የብሉን። ናይ ስወሬጅ ሲስተም ናይ ረሳሕ ፈሳሲ እውን የብሉን። ነዚ ንምስራሕ እውን ኣብ ምብጋስ ንብገስ ኣለና ማለት እዩ። ድሮ ምስ መንግስቲ ምስ ክፍሊ ማይ እንዳተረዳዳእና ዝነበረ ናይ ማእኸል ቤት መኻእ ዝነበረ ማይ ናይ ሻምብቆ ዝነበረ ብምሉኡ ተኣልዩን ካብቲ መንግስትና ሰሪሕዎ ዘሎ ዓቢ ማይ ናይ ፎርቶ ካብኡ ብማእኸል ናይ ቦንድ ዝነበረ ኣብ ማእኸል ቤት መኻእ ከም ዝኣቱን ኣብ ቤት መኻእ ዘሎ ህዝቢ ብማይ ምንም ሽግር ከም ዘይብሉ ሰዓት ተገይሩ ኣሎ። እዚ ዝነበረ ጸገም ናይ ነዊሕ ዓመታት ናይ ማይ ጸገም ዝነበረ ናይ ቤት መኻእ ኩሉ 100 ካብ 100 ተፈቲሑ ማይ ኣብ ጽቡቕ ደረጃ ከም ዝርከብ ተገይሩ ኣሎ። እሱ እውን እንኮላይ ነዚ ሕጂ ሓድሽ ጤሳ ነዚ ድዕንብብ ዘሎ እዚ ገዛውቲ እዚ ንዕኡ ንምውጻእ እውን ምስኣቶም ከኣ ኣብ ከቢድ ምርድዳእ ንርከብ ኣለና። ብዛዕባ እቲ ኣብ ምምሕዳር ከባቢ ዓዲ ሰግዶ ብተመሳሳሊ መገዲ ዝሰላሰል ዘሎ ንጥፈታት ኣመልኪቱ ከብርህ ከሎ ኸኣ ኢንጂነር ሄኖክ። ዓዲ ሰግዶ ሕጂ ናይ ዓዲ ሰግዶ ስራሕ ናይ ማይኖህ ማለት እዩ። ኣብ 2009 ተጀሚሩ ስራሕ ደው ዝበለ እዩ ነይሩ። ነዚ ሕጂ ከም ብሓድሽ ንድፊ ብምቕያር ኢና ክነተግብሮ ፈቲና። እተን ዝነበራ ትራንስፎርመር ኣርባዕተን፣ ኣርባዕተን ካብ ኣገልግሎት ከይሃባ ጸኒሐን፣ ሓንቲ እያ ትህብ ነይራ። ነዘን ኣርባዕተን ግን ኢነርጃይዝ ምግባር ከኣ ነቲ ከባቢ ብምሉኡ እቲ ናይ ትሑት ቮልቴጅ ንብሎ መስመር ኣይተሰርሐን ነይሩ። ንዑ ብምሉኡ ስራሕ ተሰሪሑ ከኣ እቲ ኤሌክትሪክ ረኺቡ ኣሎ ማለት እዩ። ኣነ ሓዳስ ባይሩ ገብረኣብ ይበሃል። ጓል ባይረ እየ ክጽዋዕ በቲ ገድሊ። ጤሳ ተቐቢለ ምስ ኣተና፣ ጤሳይ ኣብ ዓዲ ሰጉዶ፣ ትውልዲ ዓደይ ዓዲ ሰጉዶ እዩ። ኣብ ጤሳይ ገዛይ ሰሪሐ ይነብር ኣለኹ። ኣብዛ ውሽጢ 7 ወርሒ ኤሌክትሪክ ኣትዩና። ኤሌክትሪክ ክኣቱ ከሎ ኣምላኽ መስገን መንግስትናን ህዝብናን እንዳመስገና ኢና። ትናሲ ቀደም ኣብ ሜዳ ከለና እቲ ምዕባለ ንመሃሮ ነርና ኢና። ካብ ገጠር ንከተማ ክበሃል ከሎ እቲ ከተማ ኩሉ ግዜ ምዕባለ ኣለዎ። ብውሑድ ዋላ ይርከቦ ይርከቦ። እቲ ገጠር ግን ኣይነበሮ መነባብሮ ገጠር እውን ንፈልጦ ኢና። እዚ መንግስትና ምስ ተዓወተ፣ ህዝቢ ኤርትራ ምስ ተዓወተ ግን ካብ ገጠር ንከተማ ብመጎጎ ኤሌክትሪክ ንክስንክት፣ ኣድሓነት ንክጥቀም፣ ሽቓቕ ንክጥቀም፣ ትምህርቲ ንክረክብ ዓብዪ ኣስተዋፅኦ ተገይሩ እዩ። እታ ተባህለሲ ተተግቢራ እያ። ስለዚ እቲ ዝተገብረ ከዓ ንዓና የሐጉሰና፣ ማለትሲ ዝተፃዕሮ እዩ። እቲ ህዝቢ ብጥዕና ይነብር። መንግስቲ ድማ ከዓ ኩሉ ግዜ ገጠር ደሎ ከተማ ደሎ እቲ መናብሮ ኣብ ሓደ ዓይነት ለበል ኣምፂእዎ ብጥዕንኡ ይሕሎ ኣሎ። ኩሉ ገጠራት ተሰሪሑ ደሎ ትምህርትን ተሰሪሑ ደሎ ሕክምናን ተተኺሉ ደሎ ኤሌክትሪክን መጎጎ ዝገርመካሲ ክንደይ ኪሎ ሜተር መርዓ ከድናስ ኣብኡስ ብመጎጎ ኤሌክትሪክ ሰንኪትና ናይ መርዓ ዝገርመካ። ስለዚ ኩሉ እቲ ዝካየድ ደሎ ናይ ብሓቂ ናይ ብሓቂ መቸስ ንጥዕናን ንመነባብሮ ህዝብን ከምቲ ዝተባህለ እወ ንብርሰት ኣግራብ ከዓ ልዕሊ ኩሉ ከዓኒ እቲ ዝበርስ ዝነበረ ኣግራብ ዓሪፉ። ሃገርና ብገረብ ብብዝሒ ገረብ እንተተተኺሉሲ እቲ ማይ እውን ናባና እኮ እዩ፣ እቲ ምዕባለ እውን ናባና እኮ እዩ። ስለዚ ኣድሓነት እውን ብዙሕ ኣይትውድእን እያ እምበር ካብ መጎጎ እዚ መሬት ናይ ቀደም ተሓይሻ ለውጢ ምፅኣ እያ። ድሕሪኣ ከዓ መጎጎ ኤሌክትሪካ እቲ ዝበለፀ ንኩሉ ነገሩ እቲ ዝሓሸ መጎጎ ኤሌክትሪክ። ብዝኾነ ንሕና እኳ ኩሉ ግዜ ኣምላኽ ሂብና ተማሂርናዮን ፈሊጥናዮን ሓንጎልና ስሒሕና ብኸመይ ክንነብር ከም ዘለና ኣብዚ እንተበፃሕና እቲ ዘይፈልጦ ዝነበረ ሰብ ግን ሕጂ ተማሂርዎን ፈሊጥዎን ደሎ ኣብዚ ኸድካዮ መጎጎ ኤሌክትሪክ ውፅኢቱ ተፈሊጡ ንጥዕና ኣገዳሲ ምዃኑ ተፈሊጡ ንብርሰት ኣግራብ እውን ኣክንዲ ብገረብ ብኤሌክትሪክ ስንክት ከለኻሲ ዓብዪ ኣስተዋፅኦ እዩ ተገይሩ። ቀዳማይ ህይወት ማለት መብራህቲ እዩ። ዋላ ኣብ ሕብረተሰብና እውን ናይ ብሓቂ። ስለዚ ንሕና በዚ ኣቲና ዘሎ መብራህቲ ናይ ብሓቂ ቅድም ንህዝቢ ንፉዕ እዩ፣ ድሓር ከኣ መንግስቲ ከኣ ጽቡቕ ገይሩ ተሓባቢርና እዩ፣ ሕጉሳት ኢና። ስለዚ ናይ ብሓቂ ንሕና በዚ ረኺብናዮ ዘለና ዕድል እቶም ከማና ዘይረኸቡ ማለት ኣብዚ ከምዚ ክበሃል ዝጸንሐ ኣብዚ ከባቢታት ሓደ ሓደ ዘይረኸበ ክህሉ ይኽእል እንድዩ። ከማና የማስሎም ንብል ናይ ብሓቂ ንሕና ሕጉሳት ኢና። ስለዚ ብርሃን ሂቦምና ኣለዉ፣ ብርሃን ይሃቦም። ልዕሊ እዚ ሓጎስን ክንገልጾ ንኽእል ልዕሊኡ የለን። ተሓጒስና ኢና። እቲ ሓጎስ ከኣ መወዳእታ የብሉን እዩ። ግን ነቶም ከማና ዘይበጽሖም ዘሎ ይብጽሓዮም ጥራይ ንብል። እንተዘይኮይኑ ንሕና ሙሉእ ዘይጉዱል ሓጎስ ኣለና፣ ሕጉሳት ኢና። በቲ ዝገበረልና መንግስትና ከኣ ዕድመን ጥዕናን ሃበልና። ጸልማት ደኣ ጸልማት እንድዩ። ብርሃን ከኣ ብርሃን እዩ። ደቅና ቴሌቪዥን ርእዩ፣ መጽናዕቲ ረኽቡ። ንሕና ቴሌቪዥንና ንርኢ፣ ኣንስትና መጎጎ ገይረን ካብ ዕንጨቲ ተጋላጊለን ንኣምላኽሲ ተመስገን ኢና ንብሎ። እወ፣ እቲኦም ከምዚ ከማና ዘይረኸቡ ከማና ኣማስሎም። ተሳትፎ ህዝቢ ኣብ ምትእትታው ናይዚ ኤሌክትሪክ ከመይ ይመስል ከም ዝነበረ ከብርህ ከሎ ኸኣ ኣመሓዳሪ ምምሕዳር ከባቢ ዓዲ ሰጉዶ ኣቶ ገርግሽ ወልደ። ኣበርክቶ ናይ ህዝቢ ኣነ ክገልጸልካ ኣይክእልን እየ። ናይ ብሓቂ የብለካ ኣለኹ። ሓደ እንታይ እዩ እቲ መበገሲኡ? ድልየት ነይርዎ ንክኣትዎ፣ ህርፋን ስለ ዝነበሮ፣ ነቲ ህርፋኑ ነቲ ድልየቱ ንኸርዊ ብተዓጻጻፊ እዩ ከይዱ። ማዩ ዝቕርብ፣ እንጀርኡ ዝገብር፣ ፓሎ ዝስሕብ፣ ገመድ ዝስሕብ፣ ተወደብ ከይበልካዮም ባዕላቶም፣ ተኣከብ ከይበልካዮም ባዕላቶም እጃሞም ንኸበርክቱ፣ ብፍላይ ናይዚ ከባቢ እዚ ማእለያ የብሉ። ህዝባዊ ሰራዊት ንባዕሉ፣ ህዝባዊ ሰራዊት ከኣ ብፍላይ ኣብቲ ናይ መጀመርታ ኣብዚ ከም ዝሳተፍ ተገይሩ እዩ። በቶም ሓለፍቲ ኣብዚኣ እጃሞም ንኸበርክቱ ህዝባዊ ሰራዊት ይኹን ህዝቢ ይኹን ደቂ ኣንስትዮ ይኹና ብምልኦም ኣብዚ ተሳታፍነት እዚ እንተዘይ ጉልበቶም እንተደየፍስሱ ነይሮም ኣብዚ ደረጃ እዚ ኣይምበጽሐን ክብል እኽእል ኣነ። እቶም ሴዳው ዳ እንታይ ተርኦም ኣብዚ? ሴዳው እኮ ኣለዉ ክኢላታት ናይ ኤሌክትሪክ። ኣነ እንታይ እሞ ክብለካ፣ ንክትገልጾ እንኳን ቃላት ሓጽረካ እዩ። ምክንያቱ ፋዱስ ኣይብሉ፣ ሰንበት ኣይብሉ፣ ኣውደ ኣመት ኣይብሉ። ዋላ ተሞስሑ እንተበልካዮም እዚኣ ከይወዳእና እዩ ንምስራሕ። ናይ ብልቢ እየ ዝብለካ ዘሎ። ንቐልዓለም ኢለ ዘይኮንኩ ናይ ብሓቅን ናይ ብልብን እየ። ዋላ ተሞስሑ እንተጽናሓልኩም ለይትምለሱ ከይወዳእና ኣይንምሳሕን። ክሳብ ሰዓት 4 ሰዓት 5 ብዘይ ፋዱስ። ቀዳም ኣይብሉ፣ ሰንበት ኣይብሉ፣ ኣውደ ኣመት ንባዕሉ እንዳሰርሑ እዮም ኣብዚ ደረጃ በፂሖም። ናይ ብሓቂ እዞም መንእሰያት ከምኦም ካልኦት መንእሰያት እንተልዮም እዛ ሃገር ናይ ብሓቂ መንእሰያት ኣለዋ፣ ተቐባሊ ሕድሪ ከም ዘለዋ እየ ዝኣምን ኣነ። መንግስትኻን ወላዲኻን እንድሕር ደይበገሰካ ቁም ነገር ክትገብር ኣይትኽእልን ኢኻ። ናይ መንግስቲ ሓገዝ ነይሩ፣ ናይቲ ህዝቢ እውን ተሳታፍነት ካብ ዝለዓለ ነይሩ። እቲ ህዝቢ እዚ መብራህቲ እዚ ክኣትዎ ከሎ ልዕሊ ማዕረ ናጽነት፣ በቃ ኣብ ምምጻእ ናጽነት ተሓጎሰን ኣብዚኣን ትማል ብተግባር ርኢ። እቲ ዝገርም ከማን እቲ ትካል ኤሌክትሪክ ወይ ሴዳው ብንብሎ ብልምዲ መንእሰይ ኣፍርይዎም ዘሎ ኣይዘናግዑ፣ ንብረት ኣይድርብዩ። ከም መንእሰያት መጠን ኣብ መንጎ እንኩም ቅርሺ እውን ኢልካዮም ከማን ኣይንወርድን ኢና። ንሕናስ ከነላቐሙጽ ከማን ንደሊ ኢና። ኣብ መንጎ ንደክም፣ እቲ ስራሕ ከኣ ዝያዳ ናቶም ስለ ዝብርትዕ፣ ንሕና ደይ እንዳ ኩሰብዚ፣ እንዳ ኩሰብዚ ንኽንብሎም፣ ንሕብሮም ደኣ ኢና ንኸይድ ኔርና እምበሪ፣ እቲ ዝያዳ መንእሰይ ፍሪ ዘሎ ኣብዚ ትካል እዚ፣ እቲ ትካል እንድዩ ዝጽውዓሎም ቅድም፣ ካልኣይ ከኣ ከም ኤርትራውያን ዜጋ ከኣ፣ ከምዞም መንእሰይ እዚኦም ናይ ካልእ ትካላት ከምዚ ማዕቢሎም ንህዝብን መንግስትን ክዓሙ ከለዉ፣ ኣዝዮም ድሕቡኑኻ እዮም። ከምቲ ቅድሚ ሕጂ ኣነ ክስዋእ ንስኻ ጽናሕ ዝበሃል ነበረ፣ ንባሎ እንዳተቐዳደሙ እንዳደየቡ ከም ህበይ እንዳሓኾሩ ነዚ ፕሮጀክት እዚ ክዕወት ገይሮም ኣለዉ። ብህዝቢ እንድሕር ርኢናዮ ከዓ ህዝቢ ማይኖ ዊን ባራዱባ ዝበሃል ህዝቢ ዞን 4ን ዞን 3ን እዩ እዚ። ሰብኣይ ምስ ሰበይቲ፣ ቆልዑ ደቂ 7 ደቂ 10 ዓመት ፍንጃልን ገመድን እንዳቐበሉ ነዚ ፕሮጀክት እዚ ክዕወትን ኣብዚ በጺሕናዮ ዘለና ደረጃ ክበጽሕ ተኻኢሉ ኣሎ። ከምኡ እውን ሰብ ጸጋ ዝኾኑ ኣብዚ ቦታ ሰብ ማካይን ካብኣቶም ንምጥቃስ ግርማጽዮን ወዲ ቀሺ ቸንቶ ደሽ ዘላቶ ወዲ እዚ ኩሉ ገመድ ካብ ጻዕዳ ክርስትያን ካብ ቤት ምኻእ ባሎታት እንዳመሓኻ ካብ ሓደ ካብ ሓደ እንዳገዓዝካ ምትካል፣ ሕጻ ካበየ ቦታ እንዳምጻእኻ፣ እምኒ ካብ ዓዲ ጓዕዳድ እንዳምጻእኻ፣ ጅያ ካብ ቦታ ናብ ቦታ እንዳገዓዝካ፣ እዚ ኩሉ 3 ወርሒ ብዘይ ሓደ ክፍሊት ብናጻ ኣገልጊሉ ኣብዚ ቦታ እዚ ዝዕወት ከዓ ገይሩ ኣሎ። ካልኦት እውን ብዙሓት ሰባት ብንብረቶምኒ ብማኪንኦምን ብጉልበቶምን ፅዒሮም እዮም ኣብዚ ቦታ እዚ። ምክንያቱ ነዚኦም እውን ከነመስግኖም ንደሊ። ከምኡ እውን ኣመሓዳሪት ንኡስ ዞባ እውን ስቶም ዝኾነ ኮይኑ ምስታፋ ነዚ ጉዳይ እዚ ምስ ኢንጂነር ሄኖክ ብምትሕብባራ እቲ ይሓይሽ ዝብሎ ኣካይዳ እንዳኸዱ እንዳተላዘቡ ከዓ ዝሰርሐቶ ስራሕ እውን ከይመስገናዮ ክንሓልፍ ኣይንኽእል ኢና።